ወሳነ ኣብ ዝኾነ ኩነታት ባንጃኒ በጽሐላ እሞ እቲ ዝነበረ ወጥሪ ብምርግጋ ነቲ ወዲ ናብቲ ጋብላ ይደፍኦ ካብኡ ኢዳ ቀሰቢሌ ብምሓዝ ሮማንቲክ ብዝኾነ መንገዲ ይርእያ እሞ ካብቲ ቦታ ሒዝዋ ይወፅእ። ኣብ ደገ ድማ ሓያል ዝናብ ይቕበሎም። ቤክሱጃን ከምዚ ጠመያ ስለ ዝተረድአ ኣብቲ ከባቢ ናብ ዝነበረ ቤት መግቢ ይወስዳ። እቲ ቤት መግቢ ምስ መግቢ ብነፃ ባምቡላ ዝወሃበሉ መዋዓውዒ ነበሮ። እንተኾነ ግን ባንጃን ንባምቡላ ዘለዎ ናይ ቁልዕነት ድሌቱ ክትርእዮ ስለ ዘይደለየ እቲ መግቢ ተቐቢላ ንኽትመጽእ ይነግራ። ብጽብሒት ንጉሆ ምሸት ተኸድናቶ ዝነበረት ቀሚስ ሒዛቶ ትመጽእ እሞ እንተኾነ ግን ባንጃን ዝተኸድነ ክዳን ሓጺብካ ምምላስ መሰረታዊ ስነ ምግባር ከም ዝኾነ ብምግላጽ ይቁጣዓ። ካብኡ ኣረኣእዩ ኣኸቲሉ ንኹሎም ሰራሕተኛታት ካብ ላዕሊ ክሳብ ታሕቲ ምስ ረኣዮም እቶም ሰራሕተኛታት ናይ ስነ ምግባር ስልጠና ከም ዘድልዮም ይሓስብ። ቤክሱጃን ጓላ እኳ እንተሓረቐት እቲ ክዳን ሓጺባ ንምምላስ ትሰማማዕ። ናብ ቢሮኡ እንትምለስ ቤክሱጃን እቲ ክዳን ክንደይ ዝኣክል ኣምሒሩላ ከም ዝነበረ ይሓስብ። ቅድም ዝተቐጥዓ እቲ ክዳን ኣዝዩ ስለ ዘምሐረላ ብናቱ ኣተሓሳስባ ናታ ንክኸውን ምግላጹ ነበረ። ቤክሱጃን ግን ሓሳቡ ስለ ዘይተረዳኣ ሓለቓ ስነ ምግባር ዝጐድለ ሰብ ከም ዝኾነ ነቶም መሳርሕታት እናነገረቶም እንከላ ይመጽእ። ንሳ እውን ብቕልጡፍ ንግግራ ብምቕያር ስነ ምግባር ዝጐደሎ ንሱ ዘይኮነሲ ባዕላ ከም ዝኾነ ትናገር። ብጽብሒቱ ኣብ ካልእ ቅርንጫፍ ኣኼባ ነበሮም። ባንጃን እቶም ችግራት ብትኽክል ፈልዩ እናተናገረ ዝረኣየቶ ቤክሱጃን ብብቕዓት ንዕኡ ምድናቕ ትጅምር። ሽዑ ድማ ሓደ ናይ መነጽር ብራንድ እናርአያ ዝፈትዎ ኣርቲስት ዝገበሮ መነጽር ከም ዝኾነ ይነግራ። ካብኡ ኩሉ ግዜ ዝጥቀመሉ ናይ መነጽር መቐመጢ የርእያ። እንተኾነ ግን ቤክሱጃን ኣብቲ ናይ ሹቕ ዝተጣመመ ፊደል እናርኣየት ከም ዝነበረት ትነግሮ። ነቶም ሰራሕተኛታት ክትነግሮም እንትኸይድ ሓደ ዓሚል ካብ መጠን ንላዕሊ ናይ ጽገና ገንዘብ ስለ ዝሓተትዎ ምስታ ሰራሕተኛ እናተጨቓጨቐት ትርእዮ። ሽዑ ድማ ባንጃን ዝፈትዮ ንብረት ሰብ እናነኣሰረ እዩ ኣዝዩ ይሓርቕ እሞ እቲ መነጸር ካብቲ ዓሚል ምስ ወሰዶ ዋግኡ እንተዘይፈሊጥዎ ክጥቀመሉ ከም ዘይግባእ ይነግሮ። ካብዚ ንድሕሪ ሓድሽ መነጸር ብምግባር ሓደ ናይ ሞዴል ፓስተር ኣብ ቅድሚ ጠጠው ይብል እሞ ንባዕሉ የስተኻኽል። ቤክሱጃን ሓድሽ ዝኾነ ባህራት ዋላ እኳ እንታደናገራ ነቲ ዓሚል ኣረጋጊዓ ሓድሽ መነጸር ንኽገዝእ ተርእዮ። እቲ ዓሚል እቲ መነጸር እንትገብሮ ባንጃን ኣዝዩ ዝፈትዮ ናይ ሙዚቃ ባንዲ ደራፊ ስለ ዝኾነ ይፈልጦ። መጀመርያ እቲ ኣርቲስት ብዘይ ሜክኣፕ ምፍላይ ኣብይዎ ነበረ። ቤክሱጃን ኣድናቂኡ ከም ዝኾነ እንትፈልጥ ናይቲ መነጸር መቐመጢ ነቲ ደራፊ ኣፈሪማ ትህቦ። ባንጃን እውን ብዝገበረትሉ ነገር ኣዝዩ ሕጉስ ይኸውን። ቤክሱጃን ነቲ ደራፊ ዘለዎ ክፍእ እናድነቐ ናይ ውልቀ ድሌታቱ ናይ እናሓጉኡ ትካል ወራሲ ንምዃን ምስ ዘድልይዎ ብቕዓት ዘራኽቦ ነገር ከም ዘየለ ትነግሮ። ንሱ እውን ንመጀመርያ ግዜ ዝፈትዮም ነገራት ተረዲኡ ዝድግፎ ሰብ ስለ ዝረኸበ ይሕጐስ። ካብኡ ንቤክሱጃን ናይ ፎንቴ ማይ ንከይረጫ ንምክልኻል ናብ ባዕሉ ምስ ሰሓባ ኣብ መንጎኦም ብቓላት ንምግላጽ ዝኸብድ ሮማንቲክ ዝኾነ ስምዒት ይፍጠር። ናብ ቢሮ እንትምለሱ ባንጃን ኣብ ቅድሚ ኩሎም ሰራሕተኛታት ቤክሱጃን ጠንካራ ናይ ስራሕ ብቕዓት ከም ዘለዋ ይናገር። ንሳ እውን ባንጃን ብቑዕ ሓለቓ ከም ዝኾነን ውሳኑን ጠቕላላ ኣመራርሕኡ ብምድናቕ ትናገር። ብድሕሪኡ ቤክሱጃን ምሸት ኣምስያ ትርፊ ሰዓት እናሰርሐት ትጸንሕ። ከም ዘይወፀት ምስ ረኣያ እቲ ኣብ ዝሓለፈ ተኸድናቶ ዝነበረ ክዳን ስለ ዘምሐረላ ብህያብ መልክዕ ክህባ ከም ዝደሊ ይነግራ። ምስ ነገራ እቲ ዝፈትዮ ኣርቲስት ዝፈረመሉ መቐመጢ መነጸር ሒዙ ንሱ ጥራይ ናብ ዝፈልጦ ምስጢራዊ ናይ ባዕሉ ክፍሊ ይኸይድ። እንተኾነ ግን ዓርኩ ሽንዋን ንዕኡ ኣልሹ እንትመጽእ እቲ ናይ መነጸር መቐመጢ ኣብቲ ጠረጴዛ ኣቐሚጡ ብቕልጡፍ ይወፅእ። ሽንዋን ገና ክልተ ግዜ ምስ ዝፈልጣ ጓል ከም ዝሓደረ ይነግሮ። መጀመርያ ኣብ መንጎ ክልቲኦም ብዝተፈጠረ ስምዒት ኣኸቲሉ ብዕድል ዝኣምን እንተኾይኑ ንባንጃን ይሓቶ። እንተኾነ ግን እቲ ሕቶ ባንጃን ንመጀመርያ ግዜ ዝፈትያ ጓል ንኽዝክር ይገብሮ። ሽዑ ዕፃ ዘራኸቦ መሲልዎ ነበረ። ቤክሱጃን ግን ምፍታዮምን ናይ ዕድመ ኣፈላላዮም ከም ኣጸያፍ ነገር ቆፂራቶ ነበረት። ሽንዋን ዝሓደረት ጓል እውን ሶሃጅን ትበሃል። ቅድሚ ዓመታት ኣብ ኦንላይን ብዝነበረ ጌም ቲም ሓቢራቶ ዝነበረት ጓል እያ። ሕጂ ድማ ናይ ቤክሱጃን ናይ ነዊሕ ግዜ ዓርካ እያ። ሽንዋን ንኩለን ኣዋልድ ካብ ልክዕ ብዝሓለፈ መንገዲ ዝቀራረብ መንእሰይ እዩ። ናይ ቅድሚ ሕጂ ኣፍቃሪቱ ምስ ኣዋልድ ዘለዎ ምቅራብን ጓል ዓርኪ ናይ ምብዛሕ ባህሪኡ ክትቋቋሞ ኣይከኣለትን። ሓደ መዓልቲ ኣብ ናይ ሶሃጅን ቤት ምግቢ ምስ ተራኸቡ
كم زي كالتن بعل فقرم كم استقارت تنقرو اتستفتر نجار زرعت سوهاج نون نشينوان مقبقا بيزا مسسنا نعتو نسون سرحة مقبياد نغلا دحرنا مجمرا ركبهم كالي معات تماليسو يمزئمو نبيت مقبا موعا كميلا صبق فتك تسأل كم زلواير ايا بزي ملكا عصابعتو من نخاخ امو امونغوم تنكارا سمعتي فتر سوهاج من مكي حفرت مساي ترك استدلدو الى تحاتو كابونا تدليتون سلازنبرة حبيرهم يحادرو بانجوان عاركو مسكده نابت مشتراو كفلو يملس بيكسجان زفوتي نجر نكختلن حقوس نكخون زنجرت نجر إنا ذكره بتحقواس يملا كابونا بلاك فليم دراجن أكاونت بمتكم نسوهاجن انت رخبا بيت مكب كم زخفتت تنجرو بزوح كيت انحا ازيوم كبرات زخونا هي باقحو يسدلا بيكسجان جناب عاركا مسكدت ازيوم كبرات زخونا اقحو انت رئي كم زعينت كبرات اقحو زلقخل عاركي كيما إلا كم زفريت تحتا انت خونا قلنا بلاك فليم دراجن فيرما مسرائي عاركا كساب حجي مس بلاك فليم دراجن انا تراخبت كم زخونت انت فلت ازيا تحري مخنياتو نعاء سألين بسلا زقد فلا حما دحر بايتا انا بره سوهاجن ونحا حالفهم كم زراخبو تنقرا بتوسخ بيكس جانج حقوست انت زي كوينا اتومنا هي بأقحوك تدبيهم كم تخيل تنقرا يخون نبر بيكس جانج حارفات نبرتات كتباخن سلا زي دلي نكتشوتهم تنقرا ناب سراح بوتا انت نملس كلتيهم ابليفتو وشتي يراخبو بيكس جانج ناي بونجان ساعات نمراي انا فتنت نبرت جن ازيا كم زقربتو زفلتت مسرفه دايو ناي تليفت بر انت خفتون صحافي تافت بر سلا زنبرت كلتيهم سنبيدهم بيكس جانج بقلطف توصي اتا صحافي تامنت زودقه بامبولا زمسل ነገር ትርእሞ አልዕላ ናይ መን ከም ዝኾነ ተሓቶ እንተ ኾነ ግን ባንጂያን ኣብ ገጽ ናይ ፍርሕ ምልክት እንትረኣዮ ብቁልጥፍ ናፍቲ ምሽጥራዊ ክፍሊ ይኣቲ ናይቲ ባምቡላ ሳንዱቕ ከፊቱ እንትርኢ ሓንቲ ተመሃሳሊት ከለር ዘለዋ ባምቡላ ከም ዝጠፍአት ይርኢ ሽዑ ድማ ኣዝዮም ዘሕዝኑ ናይ ቀደም ተዘክሮታት ናብ ኣእምሮኡ ይመላለሱ ናይ ወለዱ ምትሓሰብ ብመዓልቲ ኣርፊዱ እዩ መጺኡ በዚ ምኽንያት እና ሓጉ እቲ ክፍሉ ተፈትሸሞ ኣዝዮም ዝፈትዮም ብዙሓት ባምቡላታት ትረክብ እና ሓጉ ከዓ ወለዱ ምማቶም ናቲ ጥፍኣት ከም ዝኾነ ንጥፍኣት እውን ንስሓ ከም ዘይኣተየ ብምግላጽ ተቆጥዖ ካብኡ ናይ ኣቦን ኣዲኡን ህያባት ከይተረፉ ኩሎም ባምቡላታት ንኽቃጸሉ ትእዝዝ ባንጆን ዋላ እኳ እንተለመና መስምዕ ዘይነበራ እና ሓጉ ግን ኩሎም ንኽቃጸሉ ትገብር ኣብዚ ሕጂ ኣብቲ ቢሮ ተመሳሳሊ ባምቡላ እንትርኢ ኣዲኡ እቲ ምሽጥራዊ ክፍሊ ከም ዝበጽሐትሉን ዝተጋለጸን መሲልዎ ነበረ ነዚ እዩ ድማ ብቁልጥፍ ናብ ክፍሉ ዝተመልሰ ብዙሕ ከይጸንሐ እታ ዝጠፍአት ባምቡላ እውን ኣብ ትሕቲ እቲ ጠረጴዛ ይረኽባ በዚ ከዓ ኣብቲ ቢሮ ዝነበረት ባምቡላ ናቱ ከም ዘይኮነት የረጋግጽ ናብ ቢሮኡ ምስ ተመልሰ እቶም ሰራሕተኛታት ናይታ ባምቡላ ባዕልዋና መን ክኸውን ከም ዝኽእል እንትግምቱን እታ ባምቡላ ናይ ህፃን ቆልዓ ክትኸውን ከም እትኽእል እናሓመዩ ይሰምዖም بيكس جانج أمونغوم انترئيا ممثلت مسيلة سلسة رأيتو حريق بهياب زهابا كدان نكتمل سولن انت زي كوين واقو نختخفلو ينقرا انت خونغن بيكس جانج اتكدان شيطاتو سلزنا بريت نابتز جزء سبك التفات دولمو اتكدان نكمل سلام الدردار تجمر اتسابايجن بتكبر حقو سلزينا بريت سلكايا عازيو ناب جزء مستمل سحادش تاقحو جزيئو ኣብ ክፍሉ እናተዘናግዐ ኣብ ዝነበረ ግዜ ናይ ኤሌክትሪክ መስመር ይበላሸዮ ኣብ ቀረባ ርሕቀት ናይ ጽገና ግልጋሎት ዝህብ ኣካል እንተሃለየ ኣብ ኦንላይን ምስ ኣለሸ ናይ ቦክስ ጃንግ ኣቦ ስራሓሉ ሹቕ ይረክብ እንተኾነ ግን እቲ ሹቕ ናይ ኣቦኣ ምዃኑ ኣይፈለጠን ምስ ደወለሉ ናይ ባንጆን ኣድራሻ ካብ ሹቖም ርሑቕ ስለ ዝነበረ ኣቦኣ ንምስራሕ ፍቓደኛ ኣይነበረን ይኹን እምበር ቦክስ ጃንግ እቲ ክፍሊት ካብቲ ናይ ወትሩ ክፍሊት حمشت عصف مخانو انت سمع اتسرح نمسرح ابو اتكي ان مخار توسن بانجيان امكنا وشت تحبيئو نايت جزا انفتي حبرانا بره بكاميرا انت رياون قرص سونتا بمرأي زفلت امسيلو نبره بيكس جانج اتستفرمو لاي منصر مقمط انت رئي ناي بانجيان جزا كم زخونه تردا ابت سلكون شمو እና ጸውዐት ተናገሮ ባንጂያን ምንነታ መሰረጋገጸ እቲ በርን ከይተኸፍተ ተጣውን ምባል ካብታ መኪና እና ሃደመ ይኸይድ
اتقلف مستسعانتو ناي بانجيان مشتراو كفلي يخفت أمارات زينبرو بانجيانون تخكلنيا منتن محبا كبل ناي ود حاوي كفل ايو انا بلا حشيو انا نقرا كابت كفل نختوص اي اززا انت خونا جن بيكسجانج سرحك تود كم زلوا بمقلاص اتستبلاشي مسمر استخاخلا اتمبرهات الموسيقى نكسرح تقبرو شعود ما بانجيان نبعلو مقوص ارقابيو مستو موسيقى منقسقاس يجمر بكونتات دما بيكسجان اتكفلنات مخانو تردا ጥርጣር አንመርግጋጽ ካብቲ መደርደር ሓደ ሪከርድ ተውፅእሞ ባንጂያን ጠጠው ከብላ ዋላ እኳ እንተፈተነ ከይሓሰቦ ስለ እቲ ሪከርድን ዝወፀሉ ዓመተ ምህረት ከረዳእ ኣይጅምር ዝገበሮ ካብ ቁፅር ወፃእ ዝኾነ ተግባሩ ሚሽጥሩ ዝገደደ ንክጋለጽ ይገብሮ ዝረኣየቶ ነገር ኣብ ልዕሊኡ ንኸይትጥቀመሉ ዋላ እኳ ስጋት እንተሓደሮ ንሳ ግን ንዕኡ ብዝሓሸ መልክዑ ንክረዳእ ከም ዝሕግዛ ትነግሮ ኣብዚ መንጎ ቤክስጃንግ بجمر تحليخا كتودق تبلمو نسون شمتا حيزو موداق مسترفا أزيوم تقراري بمعيننا عيني الرأيو ناي كلتيوم لب بقلتو فيها رم نبارة بيكسجان نمخاد انت دالو ناي تكران جنزب أبك أربا قزوشتي كم تملسولو قال تآتي نسون كريتا سلسة سمعو بهياب ملكع زهابا كدان نمن تاي كم زشتتو يحاتا شعو يا أتكدان كاو لبو بهياب ملكع كم زهاباز تردأت كدم مفللايم كاب هوسبيتال سلكي دول لامو أبا وديقو هوسبيتال كم زآتين عزم كم استسبره ينقرا بانجيان ون أو سنبادة أبزلات اللوكونتات ماكينا كتغنح كم دي تخل انت ردا بعلي وسدا بتوسخك عنك ترقاق بمعسا أبا أب في آي بي كفلنك حكمين مچاچيلو كابونتهم ناي سرحتنيات بيتسب زوها نايتي تكال تغما تغم كم زخونا يردأ اتي كونتات كعا بزي تسأبيتو يواهنة سلانسونك تحسبي قبرا بانجيان مسكده نبينا كوفيلا ناي عدي أموت أب حكمنا كم زنبرا سلازكرت أزيا تفرح ولا كوانا يابا أقودات كبير أيغن اتناي فرح سمعتكن كوقد الله أي كالن بانجيان هي بحيزو انت ملس حجون أبكف زولتو إنا بخيتي رئيامو كي كربات أطويبل كابو اتزمزو هيا أبتم نرستات يقمطمو نك تقبلهم تكستي صحفلا بدحريو حوا نأبوهم كحبحب حلافنت مستوهابو نايت سقنا مسارحي آن موسى نابناي بانجان كفل تماليسات خي انت خوناقن نمخاد مكينة أكتا تساء انت فتن مكينة أكا مستبلاشيت تردع بانجان كعاكا مكينة أنك توردن مكينة أنا بندا سقنا كتا أتكم زلواي نقرا نجزي كتكن حكم متخل ولا كوا أنت نقرته ولد بمكينة حدا سانا بانجيان جن نايتا مكينة بركفيتو إذا مكينة نمجنح فسي مكم زي فقدلان إتا مكينة كعا نابس جنا كتأت كم زلواي حبرا إتا مكينة نابس جنا مسآتي بقول تفكت صرح سلازي خالد حداش مكينة يهبا انت خونا جن بيكسجان إتا مكينة نمقبال فقادنيا أيقوناتن نسو كعا مكينة أكساب تسجن نخت جنحان مستسجنت نخت ملسلو ينقرا حجون بيكسجان اتهياب كابلك عز حلف مسيلو سلسترا آيا ناي حزب ترانسبورت كتكام كما تخيل تنقرو شعود ما بانجيان نك تقبل سلازدالي نسرح تنيهاتو زحاسبن كل الزبالة سبك خون كم زدالي عب إذنا أنت نقرا تحداش مكينة تقابلا كام مخادو ساي منما مرا ساي نبران ناب سرح بوتا أنت نملس بانجيان مس صحافيتنا يسرح قعزا نبارم آب من قدم كوينم حدا قلع هندبت نبانجيان قج أمو اتقاد لي حبرتا زنبرا تابليت ناب مريت وديقات سبر انت خنقن كم عدل كوينو آبتنا يتكالم كمبيوتر كوبو غيرو وينيرو صحافيتنا بيرو سلك دويلا اتفايل نملاق حاسيبا نبرت انت خنقن بانجيان اتفايل أبسلكو كم زولن مدوال أدلاي كم زي كونا ينقرا كابو بقلطف نابشقاق يخيدمو ناب بيكس جانج دويلو كابيسو فايلو نكتلو خلو ينقرا بيكس جانج اتمشتراو نتو اي تردان انت خوناقن نايت كمبيوتر باسورد انت نقرا كل نقر قلت يخون بانجان حفرت انا تسمعو باسورد اي ام زديبل كم زخونا ينقرا صحافي تكونا كالو سراحتنياتات انا شيطان يزبل باسوردو كفلت سلازي دلي اينا بأز دولة
ቤክስጃንግ ፓስዋርድ ምስ ነገራ ሰሓቓ ክትቋፀሮ ኣይከኣለትን ዳሓር ድማ ኣብቲ ትካል ዝቐርብሉ መስተታት ከም ዘይሰቲ ስለ ዝተረድአ ዝፎትዮ ናይ ጸባ ቸኮሌት ተምጽኣሉ ንሱ እውን ከም ህፃን ቆልዓ ኣጣዓዒሙ ይሰቲ ነበረ ቅድም ኢሉ ቤክስጃንግ ምስጢር ከይትፈልጥ ዝፈርሕ ዝነበረ ቆልዓ ሕጂ ግን ኩሉ ነገሩ ዝፈልጥን ዝርድኦን ሰብ ምህላይ ሕማቕ ከም ዘይኮነ ምሕሳብ ይጅምር ምኽንያቱ ምስጢሩ ስለ ዘካፈላ ሕጂ ሓሪፍ ስምዒት እናተሰምዖ እዩ ኣብቲ ሽዑ ግዜ ቤክስጃንግ ምስ ብላክ ፍሌም ድራገን ዝነበራ ግዜ ክትዝክር ትጅምር ኣዲኣ ክትናፍቕን ከላ መጸናንዒ ይኾና ነበረ ዝኾነ ግዜ ምስጢራ ተካፍሎ እሞ ኣዝያ ዝትፈትዮ ሰብ ነበራ እንተኾነ ግን ብኣካል ምስ ተራኸቡ ከምቲ ዝተጸበየቶ ስለ ዘይነበረ ኩሉ ነገር ይቕየር ብኻልእ ገጽ ሽንዋን በብመዓልቱ ሰሃጅን ንምርኣይ ድሌቱ እናወሰኸ ይመጽእ ኣብ መጠረሽታ እውን ምስ ኣፍቕሪ ከም ዝሓዞ ይርዳእ ሽንዋን ስምዒቱ ገሊጹ ናይ ፍቕሪ ሕቶ የቕርበላ እንተኾነ ግን ሰሃጅን ቅድሚ ሕጂ ዘይተሳኻዕ ሓዳር ከም ዘሕለፈትን ሕጂ ስለ ፍቕሪ ክትሓስብ ከም ዘይትደሊ ብምግላጽ ኣይከውንን ትብሎ ሰሃጅን ቤት መግባ ምስ ዓፀየቶ ኣብቲ ናይ ቤክስጃን መስርሒ ቢሮ ኣከባቢ ዝርከብ ቤት ምግቢ ንምብላዕ ትኸይድ ነበረ እንተኾነ ግን ከም ኣጋጣሚ ኣብ መንገዲ ምስ ባንጂያን ትራኸብ ሰሃጅን ዝትፈልጦ ብናይ ኦንላይን ሽሙ ጥራይ ስለ ዝነበረ ብላክ ፍሌም ድራገን እናበለት ትጽውዖ ባንጂያን ናብ ኣሜሪካ ቅድሚ ምኻዱ ንሰሃጅን ሓደ ግዜ ረኺብዋ ነበረ እንተኾነ ግን ምስ ዝሓለፈ ህይወታቱ ዝተሓሓዝ ነገር ኩሉ ክርስዖ ስለ ዝደለየ ኣብ ዝኾነ ይኹን ቦታ እንተረኺባቶ ከም ዘይፈለጡ ንኽተምስል ሓቲትዋ ነበረ ንሳ ግን ናይ ኦንላይን ዓርካ ክትርስዕ ስለ ዘይደለየት ብዝኻእል ነገር ንክሕግዛ ድሌት ነበራ ካብቲ ግዜ ንሱ ጀሚሮም ሓሓሊፎም ርክቦም ቀጺሉ ነበረ ኣብዚ ሕጂ ሕቖን ሕቖ ከፍ ኢሎም ብኤርፎን እናተነጋገሩ እዮም ንሱ ሰሃጅን ናይ ስራሕ መንነቱ ስለ ዝፈለጠቶ እናተኸታተለቶ ከም ዝኾነ ጠርጢሩ ነበረ እንተኾነ ግን ብኣጋጣሚ ከም ዝተረኸቡ እንትነግሮ የኣምና ይኹን እምበር ካብዚ ንድሓር እንትረኽቦ ከም ዘይትፈልጦ ንኽተምስል ይሕብራ ባንጂያን ምስ ከደ ቤክስጃን ዘንጊዓ ትመጽእ እሞ ናብ ሓደ ህቡብ እንዳ መግቢ ትወስዳ ቤክስጃን ኣቦኣ ናብ ሆስፒታል ከም ዝኣተየን ኣዝያ እውን ተጨኒቓ ከም ዝነበረትን እንተኾነ ግን ናይ ሓለቓ ምብርህታዕ ከም ዝሓገዛ ትነግራ ቅድሚ ሕጂ ንሓለቓኣ ጽሉል እናበለት ትጽውዖ ነበረት ሕጂ ኣብ ንግግራ ውሽጢ ኣድናቖትን ሕፍረትን ስለ ዝረኣየት ንሓለቓኣ ስምዒት ከም ዘለዋ ዓርካ ትጥርጥር እንተኾነ ግን ቤክስጃን ሲንግል ምዃን ብዝበለጸ ዕረፍቲ ከም ዝህባ ዋላ እኳ ተተናገረ ዝኾነ ዝሓበቶ ነገር ከም ዘለዋ ግን የፋልጠላ ነበረ ናብ ስራሕ ቦታ እንትንምለስ ባንጂያን ናይ እናሓጎ መምርሒ ብምኽታል ኣብቲ ትካል ሓደ ለውጥታት ንምግባር ኣኼባ ይጽውዕ እቶም ሰራሕተኛታት ስልጣንን ደረጃን ከይፈርሑ ንዕኡ ንምክርኻር ድፍረት እንተሃልይዎም ንምፍታን ግልጽ ስሕተት ዘለዎ ውሳነ ይውስን እንተኾነ ግን ብስልጣኑ ዘይፈርሐትን ትኽክል ከም ዘይኾነ ብምግላጽ ሕቅን ከም ዘድልዮም ዝተናገረቶ ቤክስጃንግ ጥራይ ነበረ ካብኡ ንድሓር ባንጂያን ሓሳቡ ብምርዳእ እቲ ፈተና ዝሓለፈት ቤክስጃን ጥራይ ከም ዝኾነት ይዛረብ ንካልኦቶም እውን ሓደ ብሓደ ንምንጋር ፕላን ይገብር እንተኾነ ግን ቤክስጃንግ በቲ ፈተና ምቾት ስለ ዘይተሰምዓ ቤናን ምዃን ናብቲ ላዕሊ ህንጻ ትወጽእ ባንጂያን እውን ይኽተላ እሞ ስምዒታ ንምስትኽኻል እንታይ ክገብረላ ከም ዝኽእልን ክትሓርቕ ከላ ዝበዝሕ ግዜ ዝትገብሮ ነገር ይሓታ ቤክስጃንግ ከዓ ቅድሚ ሕጂ ናይ ኦንላይን ጌም ትፎትን ትጻወትን ስለ ዝነበረ ሓደ ግዜ ምስ ተጭበርበረት ግን ምጽዋት ከም ዝገደፈቶ እንትነግሮ ናብ ሓደ መዘናግዒ ፓርክ ይወስዳ ጭንቀቶም ረሲዖም ዝተፈላለዩ ጸወታታት እናፈተኑ እናተፈኻኸሩ ግዜ የሕልፉ ኣብ መጨረሻውን ቤክስጃን ክትሰዓር ስለ ዘይደለየ ኢዱ ሒዛ ካልእ ዙር ንኽጻወት ትልምኖ ካብኡ ብቕልጡፍ ትሰዶ ክልቲኦም እቲ ዝተፈጥረ ነገር ዘይተሓሰበ ክስተት ከም ዝኾነ ቖፂሮም ሸለሊሎም ይሓልፍዎ ብዙሕ ከይጸንሑ ሰሃጅን ንቤክስጃንግ ናብ እንዳ ቤት መግባ ንኽትመጽእ ትዕድማ እንተኾነ ግን ቤክስጃንግ ምስ ሓለቓ ከም ዘላ ትነግራ ሰሃጅን ከዓ እቲ ህቡብ ናይ ዓርካ ሓለቓ መንነቱ ክትፈልጥ ድሌት ስለ ዝነበራ ንዕኡ እውን ሒዛቶ ንኽትመጽእ ትነግራ ኣብ መንገድን ከለዉ ቤክስጃንግ ጫማኣ ይፍታሕ ጫማኣ ክትኣስሮ ዋላ እኳ እንተፈተነት ባንጂያን ቀዲሙ ትሕት ኢሉ ጫማኣ ይኣስረላ
በዚ ኩነታት ክልቲኦም ኣዝዮም ተቐራሪቦም ነበሩ። ግዜ ዝነውሐ ይመስል ኣብ መንጎኦም ውጥረትና ፍሉይ ስምዒት ተፈጢሮም ንነዊሕ ግዜ ይፋጠጡ። እንተኾነ ግን ሃንደበት ዓርካ ትድውል እሞ ብላክ ፍሌም ድራገን ስለ ዘለዉ ናብ ቤት መግማኒ ከይትመጽእ ትነግራ። ቤክሱ ጃንግ እናጎተተት ናብ ሓደ ጸግዒ ትወስዶ እሞ ኣብቲ መንደቕ ተጸግዑ። ናይ ብላክ ፍሌም ድራገን ምምጻእ ሃንደበት ስለ ዝሰምዐት ኣዝያ ተረብሻ ትንፋሳ ይቆራረጽ ነበረ። ባንጃን ብኹነታታ ከም ዝተረበሸ እንትርዳእ ቅድሚ ሕጂ ንመጀመርያ ግዜ ብዘፍቀረቶ ሰብ ከም ዝተጭበርበረትን ንዕኡ ክትርእዮ ከም ዝደለየት ትነግሮ። ብኻልእ ገጽ ናይ ክልቲኦም መንነት ብዝግባእ ዝትፈልጥ ሰውሃጅን ኣዝያ ትጭነቕ ነበረ። ደው ኢላ ንከይትመጽእ ዝነገረታ ሓቢርዋ ዘሎ ሰብን ናይ ዓርካ ሓለቓ ብላክ ፍሌም ድራገን ባዕሉ ከም ዝኾነ ስለ ዝተረድአት እዩ። ኣብዚ ሕጂ መንነቶም ምስ ፈለጡ ክፍጠር ዝኽእል ነገር እናሓሰበ ትጭነቕ ነበረ። ናይ ታሪኽና ካልኣይ ክፋል እውን ኣብዚ የብቅዕ። ከምቲ ዝተለመደ ሳልሳይ ክፋል እውን ክንቕጽሎ ኢና። እንተኾነ ግን እቲ ቪድዮ ምርኢትን ላይክን እናረኸበ ስለ ዘይኮነ እንተዘይተመችዩኩም ኣብ ኮመንት ንገሩኒ እሞ ካልእ ክንቐይር ኢና። ኣብ ዝቕጽል ብኻልእ ፊልሚ ክሳብ ንራኸብ እውን በብዘለኹምዎ ሰላም ኩንለይ።